ልበይ ከስምር ንመልሳ ሰሚዐ፣ ክኸይድ ዶ ክነግራ ክዛረባ ተቢዐ። ናትኪ ፍርዲ ሰምበል ናትኪ ፍርዲ፣ ሓኒቕ ቅተልዮ ብሒላ ዓዲ፣ ሓንቲ እያ ተሪፋ ነይራ ናትኪ መንገዲ፣ ዕምበባ ሰምበል ዓባይ ጎልጎል ናይ ዓዲ። ናትኪ ፍርዲ ሰምበል ናትኪ ፍርዲ፣ ሓኒቕ ቅተልዮ ጉሒላ ዓዲ፣ ሓንቲ እያ ተሪፋ ዘላ ናትኪ መንገዲ፣ ዕምበባ ሰምበል ዓባይ ጎልጎል ናይ ዓዲ። ካብ ጎላጉል ሳሕል ጸሪግናዮ፣ ካብ ኣኽራናት ጎቦ ኣውሪድናዮ፣ ኣኺልዎ ባኺ ተዓቒቡ፣ ኣኺልዎ ንዓኻ ኣሚኑ፣ ተኣኪቡ ዓቕሉ ጸቢብዎ፣ መዋጽኦ ኩሉ ስኢንዎ። ኣኻይ ኣኻይ ወሰምበል፣ ኣኻይ ወሰምበል፣ እቲ ስዕረቶም ናባኺ ዝድንደፍ፣ ዕምበባ ናታ ዓባይ ሰምበል፣ ዕምበባ ናታ ዓባይ ሰምበል፣ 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 ኣቲ ዕምበባ ሰምበለይ ክመኽረኪ፣ ርግጥዮ ማዕጻዕቲ። ናትኪ ፍርዲ ሰምበል ናትኪ ፍርዲ፣ ሓኒቕ ቅተልዮ ጉሒላ ዓዲ፣ ሓንቲ እያ ተሪፋ ዘላ ናትኪ መንገዲ፣ ዕምበባ ሰምበል ዓባይ ጎልጎል ናይ ዓዲ። ዛላምበሳ መረብ ናብ ሑመራ፣ እሾኽ ኮይኑ ሓራም ዘይደፍራ፣ ዘይትስገር ኮይና ዓባይ ድልድል፣ ይኹንሎ መስመሩ ከኽብር። ጸላኢና ሓጺሩና ከይሰግር፣ ዘዘናዮ ደምና ከይሰግር። ኣኻይ ወሰምበል፣ ኣኻይ ወሰምበል፣ እቲ ስዕረቶም ናባኺ ዝድንደፍ፣ ዕምበባ ናታ ዓባይ ሰምበል፣ ዕምበባ ናታ ዓባይ ሰምበል፣ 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 ኣቲ ዕምበባ ሰምበለይ ክመኽረኪ፣ ርግጥዮ ማዕጻዕቲ። ኣቲ ሰምበል ሰምበል፣ ዝጸገምና ክሓጽር፣ ወትእዮ እቲ ነገር፣ ወትእዮ እቲ ነገር፣ ኣድውና እዛ ሃገር፣ ህዝብና የለን። ላላላላኤ፣ ላላላላኤ፣ ላላላላኤ። ወትእዮ እቲ ነገር፣ ኣድውና እዛ ሃገር፣ ህዝብና የለን። ወትእዮ እቲ ነገር፣ ኣድውና እዛ ሃገር፣ ህዝብና የለን። ስላላላላሎይ፣ ስላላላላዬ፣ ስላላላላዬ። ሰላም ንዓኹም ይኹን ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብምኽንያት ቅዱስ ዮሃንስ እዚ ዓቢ በዓል ዝተፈላለዩ ፕሮግራማት ሒዝና ኢና ንመጽእ ዘለና። ሕጂ ድማ ከም መቐጸልታ እዚ ፕሮግራም ንሓደ ዓቢ ፍቱው ሌጀንድ ዝኾነ ድምጻዊ ሒዘልኩም መጽእ ዘለኹ። ምስ ነብሱ እስኪ ከላልየና እዩ። ዓይኖመ፣ ዕድመ ኣኽቢርካ ኣብዚ ምምጻእኻ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢና ከመስግነካ እፈቱ። መጀመርታ ናብዚ ብሓንሳእ ከምዚ ኢልና ኮፍ ኢልና ምዕላልና ምርኻብና ምስዚ ዘሎ ዘበን ጥዑም ክራማትን ጠልን ጽቡቕ ዘበን ክኾነልና፣ ጽቡቕ ዘበን ኮይኑልና እዩ። ምስኡ ምርኻብና ኸዓ ጽቡቕ፣ ንኣምላኽ ኣመስግን። ኣሜን። እስከ ሃብተስላሴ ኣብርሃ ከመይ እስከ ዕለና እስከ መጀመርያ። ሃብተስላሴ ደራፋይ፣ ድምፃዊ እዩ። ኣመፃፅኡ እንታይ ይመስል? ከም ዝብለካ እዩ፣ እቲ ናይ ቅድም ዝፀንሐ ምውርራስ ኢልና ኢና ንመፅእ ዘለና። ሕጂ ነቲ ኣርእስትና ከምኡ እዩ ዝመስል። እቲ ተወራረስ ኢልና ሕጂ ወሬን ፀኒሑ፣ እቶም ካልኦት ደቅና ከምኡ እዩ ፀኒሕና። ሕጂ ንሕና ከዓ ልክዕ ከምዚ ሕጂ ንሳቶም ዘለዎ፣ እተን ናይ 60ታት ናይ 70ታት እናረኣና ስጋብ ሕጂ 80ታት ዝበፃሕና ሰባት ኢና። እዚ ደረጃ እዚ በፂሕና ከዓ ምስ ደቅና ከዓ ማዕረ ኮይንና ከዓ ተወራሪስና። ብጣዕሚ ፅቡቕ። ኣለና። ኣጋጣሚ ኮይኑ እኮ ወድኻ ኣይተረኽበን ዘሎ። ከምዚ ቀዲምካ ባዕልኻ ትጠቕሶ ዝፀናሕካ እቲ ምውርራስ ጥበብ ዘምፅኦ ዛዕባ ኢና ነዕልል ዘለና። ባዮሎጂካል ወላ ደቅኻ ኣይንኹን ደቅኹም ኢና፣ ግን ብሓንሳብ ኣብ ስራሕ ኣለና፣ ትሕግዙና ሓገዛት ብዙሕ እዩ። እሱ ቦትኡ ከሎ እቲ ቀንዲ ኣብ ገዛኻ ዘሎ ውላድካ ናብቲ ሞያ ክኣቱ ከሎ እንታይ ደገፍ ጌርካሉ እስከ ዕልለኒ። መጀመርታ እቲ ምውርራስ ዓቢ እዩ። እዚ ከምዚ ንብሎ ዘለና ናይ ቁንጥር ኣቢለ ንወደይ ደራፋይ ስለ ዝኾነ ናባይ ስለ ዝወረሰ ኣይኮነን ንብል። ምውርራስ ጅግንነት ኣሎ፣ ሕክምና ኣሎ፣ ዓቢ እዩ። እቲ ምውርራስ ዓቢ ርእሲ እዩ። ሕጂ ከምዚ ስለ ዝኾንና ስለ ንዕልል ስለ ዘለና ብዛዕባ ወድኻ ገለመለ ብዛዕባ ደቅና ገለመለ ኢሎም ቀደም ተውርስ ኮንካ ወይ ሓደ ደራፋይ ወይ ሓደ ተኳሳይ ወይ ሓደ ተዋሳኣይ ክብል ከሎ ወይ ደቁ ናብኡ ዝኸዱ ኣይነበሩ ወይ ከምኡ ዝወስድ ዝወርስ ገለመለ ኣይነበረን። ግን ከምዚ ወጣ እንድሕር ደራፋይ ተመሪዕካ ትሕመኻ ወይ ኣብኡ ኣቱ የብልካን ገለመለ። ሕጂ ግን እቲ ዘበን ተቐይሩ እዩ። ሰብ ማዕቢሉስ ናብ ዝለዓለ ደረጃ በፂሑስ ኣብዚ ደረጃ ዘለና በፂሕና ከማን እዚኢታት ከማን ደቅና ንርኢ ኣለና። ኣነ ሕጂ መጀመርታ ዝገርመኒ እዩ በቃ ዝኾነ ደራፋይ ይኹን ወዱ ደራፋይ ዘይኮነ የለን። ዝኾነ ተዋሳኣይ ናብ ተዋሳኣይ ዘይኮነ የለን። ሓኪም ኮይኑ ናብ ሓኪም። ሕጂ እዚ እንታይ ዘምፅኦ እዩ? እቲ ማለታት እቲ ክሕዞ ዘለዎ ማለት ድሕሪ ኣቦይሲ ገለ ነገር ገብር እዩ ዝመፀ እዩ። ከምኡ እዩ። እቲ ምውራስ ኢልካ ግን ኩሉ ማእቀት እዩ ምውራስ ዘሎ። እቲ ምውራስ ስቕ ኢልካ ናይ ቁንጥር ኣቢልካ ዝውረስ ኣይኮነን። ኣብ ዓውዱ ኣብ ናቱ ነናቱ ይወርስ እዩ ማለት እዩ። ሕጂ እዚ ወሪስና ዘለና ከዓ ሕጂ ከዓ ንዓይ ዓቢ ዘይኮነስ ከምዚ ምሻለካስ እንታይ እዩ እዚ ደረፍቲ ኣነስ ወደይ ኣነ ደራፋይ ክኸውን ኣይኮነን ተፀብየ ነይረ። ምክንያቱ መካኒክ እዩ። ሕጂ ወደይሲ መካኒክ እዩ። ሕጂ ናብዚ ምስ ኣተው ግን ናይ ካልኦት ምስ ረኣየ ከምኡ ድዩ ናብዚ ተቐይሩ እምበር ወደይ መካኒክ እዩ። ድሓር ኣብቲ ናይ መርዓ ሓብቱ ምስ ረኣየ ከርእየካ ኢኻ እብለን ነይሩ። ኣነ ከዓ መኪና ሒዙ ዶ መፂኡ ክዛውርኒ ገለ መለ ጋራጅ ኮይኑ እየ ዝብል ዝፅበ ነይረ። ተራእኮ ጓለይ ትመርዖ እሱ ኣብኡ ከምዚ ዝብል ናይ መን ደራፋይ እዮም ኣምፂኦምለይ ገለ መለ ዝብል ኣነ። ተራእኮ ወደይ በዚ ቶርታ ተቐሪቡ እዩ። ኩለን ኣሕዋቱ ኣዲኡ ኣነ ኩላና ስድራና ናብቲ ቶርታ ኸይድና ኣብቲ ወድና ኸይድና ተራእኻ ቶርታ ኩሉ በሊዕዎ ሰብ። በየን ይመፅኡ ገለ መለ። ሕጂ እንታይ ኢኻ ትፅበ ማለት እዩ? ኣነ ከምቲ ትፀብኾ መካኒክ እዩ ገለ ኣንፈት ክሕዘለይ እዩ እምበር እዚ ስፖርተኛ ተፃዋቲት ኩዕሶ ኣላትኒ። ሕጂ ናባይ ዝወሰደስ ኣይነበረን። ዓባይ ነይራ ሰሚራ ዝብሎ ከዓ ንሳ ናብ ደራፊት ነይራ ናብ ካልእ ከይዳ ማለት እዩ። ሕጂ እቲ ምስ በፀ ድሕሪኡ ግን እንታይ እዩ ኣርእይዎ? ወይ ኣብ ውሽጡ ዝፀንሐ ነገር ገለ ነገር ባዕሉ ዝፈጠሮ ክኸውን ይኽእል ወይ ሃዊፅዎ ክኸውን ይኽእል። እቲ እምበር ካብ መጀመርታስ ኣይትፅበዮን ኢኻ ነርካ ንስኻ። ናብኡ ከማን ኣይተፀበኹን። ንዑሲ ክወርሰኒ ወይ ከምዚ ከመፅአ ኢለ ሓሲበ ኣይፈልጥን። ኣነ ንሰሚራ እየ ፀቢያ። ክብረት ሃበለይ። ክብረት ሃበለይ ዘበለ ሰሚራ እየ ፀቢያ። እሱ ግን ኣጋጣሚ ኣብ ላዕሊ መፂኡ ምስ ረኣኽዎ ገሪምኒ ማለት እዩ። ብጣዕሚ ፅቡቕ። ሕጂ ኣብቲ ሞያ ኣትዩ ብምህላው ሓደ ሽም ኣሎ ቅድሚ እቲ ናቱ ሽም ምጥቃስ ዝኾነ ስነ ጥበባዊ ይኹን ዋላ ኣብቲ ከባቢ ዘሎ እቲ ህዝቢ ክሰምዖ ከሎ ወዲ ዓይኖመ ኢሉ እዩ ዝቕበሎ። እሳ እያ ዝፀንሐት ቀዲማ ኣብ ህዝቢ ፍሉጥ ሰብ ንስኻ ኢኻ ፀኒሕካ። እዚ ይሕግዞ ዶ ኢልካ ትሓስብ? ሕጂ እንታይ ይመስለካ? ሕጂ ወዲ ዓይኖመ ስለ ዝኾኑ ኣይኮነን ክሕገዝ ዘለዎ። እሱ ሞያ ምስቶም ሞያውያን ምስቶም ክኢላታት ቀሪቡ እዩ ክዓቢ ዘለዎ። ኣነ ደራፋይ ፀኒሐ ክኸውን ይኽእል ኣቦኡ። እቲ ናተይ ዘለኒ ዓቕምታት ክህቦ ክእል እየ። ወይ እቲ ጊታር ድየ ዝኽእል፣ ኦርጋን ድየ ዝኽእል፣ ጊታር እቲ ኣነ ክገብረሉ ዝኽእል ክገብረሉ ክእል እየ ከም ኣቦ። ከም ኣቦ፣ እቲ ስነ ጥበብ ክዓቢ እንተኮይኑ ግን ምስቶም ዘለዉ ዝበሃሉ ወይ መሰትኡ ወይ ኣያታቱ ዘለዉ ክድይብ ክኽእል ኣለዎ። ኣስካላሲ ክድይብ ክኽእል ኣለዎ። ሕጂ ኣነ ኣቦኡ ስለ ዝኾንኩ ደራፋይ ንዓይ ስለ ዝወሰደ እቲ ዝኾነ ማተርያል ክሕግዞ ክእል እየ። እቲ ኣነ ክገብሮ ዝኽእል፣ እቲ ክገብሮ ዝኽእል እሱ እንተኾይኑ ግን ምስቶም ደረስቲ ዜማ ዝገብሩ ዝገጥሙ ናብ ደረጃ ዘብፅሑኒ ኣነ ከዓ ብኸምኡ ስለ ዝመፃኹ እሱ ከዓ ብኸምኡ ክመፅእ ኣሎ ክእል ኣሎ። ሕጂ እቲ ዝሕገዝ ክሕግዝ ዝኽእል እየ። እንተዘይኮይኑ ግን ናይ ህዝቢ ስለ ዝኾነ እዚ ሰብ እዚ ክሰርሓሉ እንተኾይኑ ምስቶም ሞያውያን፣ ምስቶም ገጠምቲ፣ ምስቶም ዜማውያን፣ ምስቶም ተዋሳእቲ ክሰርሕ ዘለዎ፣ ሰሪሑ ከዓ ክዓቢ ክእል ኣለዎ። ኣነ ከምኡ እየ ዝብል። ብጣዕሚ ፅቡቕ። ከም ወላዲ ኸ ሕጂ ኣነ እንታይ ይርኢ፣ ኣብ መብዛሕትኡ ግዜ ውላዱ ብንእሽኡ ከሎ ናብቲ ጥበብ ክኣቱ ዝመርፅ ወላዲ የለን፣ ኣብ ትምህርቱ ከይሰናኸል ገለ ዝብል ሓሳባት ስለ ዘሎ፣ ንስኻ ኸ ኣብ ደቅኻ እንታይ ከምኡ ድዩ እቲ ጠምታኻ ወይስ ብናፅነት እቲ ክመስልዎ ዝኽእሉ ናቶም ክስዕብዎ ኣለዎም ኢልካ ትሓስብ? ዝዓበየ ትምህርቲ ዘይብሉ ናብ ጥበብ ወይ ናብ ዝኾነ ነገር ክኣቱ እዩ። ተማሂሩ ሰብ ነቲ ከዋፅኦ ዝኽእል፣ ነቲ ክሰርሓሉ ዝኽእል ክሰርሓሉ ክእል ኣሎ። ትምህርቲ ዘይብሉ ምዃኑ ትምህርቲ የብሉ ማለት እቲ ትምህርቲ ሲ መጀመርታ እቲ ቀዳማይ፣ እቲ ትምህርቲ ቀዳማይ፣ ድሕሪ እቲ ካልኣይ ዝመፅእ ተወሳኺ እዩ። ኣብነት መዓት ደረፍቲ ኣለዉ፣ ኢንጀነራት ኣብ ካልኣይ ዝጠቕሞ፣ ገሊኡ ከዓ ብኡ ዝሰርሓሉ ኣሎ፣ ነናትካ ማለት እዩ። ሕጂ እሱ ከዓ ኣብነት ደራፋይ ጥራይ ስለ ዘይኮነ ሲ እቲ ናቱ ሞያ ከዓ ክጥቀመሉ ክእል ኣሎ። እሱ ከማን ሓደ ሞያ እኳ እዩ። ዝኾነ ሰብ ሲ ኣነ ሲ ኣብ ደርፊ ጥራይ ዘይኮነ ሲ ኣብ ካልእ ኻን ክነጥፍ ክኽእል ኣለኒ። ግን እቲ ንገብሮ ግን ናይ ሓባር ክኸውን እንተኮይኑ ግን እሱ እዩ ክሓስብ ዘለዎ። ጥራይ ኖ፣ ኣነ በዚኣ ክወስድ እየ እንድሕር ዝብል እዩ ኮይና፣ እታ ረኣየ ብኣኻ ክወፃ ክእል ኣለዎ። ብኣኻ ትምህርቲ ከድልዮ ኣለዎ፣ ስነ ስርዓት ከድልዮ ኣለዎ፣ ኣገባብ ኣካይዳ፣ ኣከባብ ዝምድና ምስ ሰባት፣ ምስቲ ህዝቢ፣ ምክንያቱ ጓሳ እዩ። ደራፋይ ሲ ጓሳ ናይ ህዝቢ እዩ። ዝቐረቦ ፅቡቕ ተቐሪብካ ፅቡቕ ይብለካ ህዝቢ፣ ሕማቕ ተቐሪብካ ሕማቕ ይብለካ። ሕጂስ ብኸምኡ ዓይነት እንተኸደ ትምህርትኻ ቀዳማይ እየ ምሰራሕኩ ኣነ። ብጣዕሚ ፅቡቕ። ኣወል ወሪዳ። የቐንየልና በል እዩ። ሕጂ ብቲ ሞያ ክነጥፍ ምስ ጀመረ እቲ ናትካ ስነጥበባዊ ስራሓት ናይ ምሕዳስ፣ ከም ብሓድሽ ሪሚክስ ናይ ምግባር መደባት ገለ ዝተታሕዘ ኣሎ ድዩ? ሕጂ እንታይ ወይ ምስካ ብሓባር ኮይንካ ናይ ምስራሕ ስራሕ? ኖ፣ ኖ፣ ኣሎ። ሕጂ እንታይ ፍትኖ፣ ሕጂ ምናልባሽ ትምህርቲ ምሃር ኣለዎም፣ በዓል ማማስ፣ በዓል ፍጹም፣ በዓል መሳልሕ እዩ ዘሎ። ሕጂ እቲ ድምፁ፣ እቲ ሕብሪ ድምፁ ኣለልየ ኣለኹ። ሕጂ ናበይ ይኸይድ? ንዑ መጀመርታ ምልከት ማለት እዩ። ሕጂ እንታይ እዩ ክስራሕ ዘለዎ ከዓ፣ እቲ እሱ ዝሓስቦ፣ እቲ ደኣ መደብ እዩ ኣለዎ ኮይኑ፣ ኣነ ዝሕገዝ ርእየ ኣለኹ ማለት እዩ። እዚ ግን ዝብለካ ዘለኹ፣ በዚ ትምህርቲ እዚ እንድሕር መፂኡ ዓብዩ፣ እቲ ክገብሮ ዝግባኣኒ ክገብሮ እየ ማለት እዩ። ሕጂ እዚ ትምህርቲ ከይተምሃረ፣ ድምፂ ከይመፀ፣ ሕጂ ደራፋይ ስለ ዝኾንካ ኢልካ ብሓንሳእ ዜማ ግጥሚ ክትገብረሉ ኣይትኽእልን። መጀመርታ ተማሂሩ፣ ስካላ ክፈልጥ ክኽእል ኣሎ፣ ትምህርቲ ክፈልጥ ክኽእል ኣሎ፣ ኣወፃፅኣ ክፈልጥ ክኽእል ኣሎ፣ እቲ ክኽየድ ዝኽእል ሲ ክኸይድ ክኽእል ኣሎ። ሕጂ እሱ ምስ ከደ ኢኻ ሽዑ ናበይ እንታይ ኣንፈት ትገብር ሽዑ፣ እቲ ዘሎ እዚ ገጣማይ ዝገጥም ክመፅእ እዩ፣ እቲ ዜማ ዝገብር፣ እቲ ክሕገዝ ዝሕገዝ ክመፅእ እዩ ማለት ኩሉ ሲ ሕግዞ ሽዑ ማለት መስርዑ ሒዙ። እወ፣ ሽዑ መስርዑ ሒዙ ይመፅእ። መወዳእታ ግን እዚ ደራፋይ ስለ ዝኾነስ መወዳእታ ወዲኻ። ደርፊ ኣይውዳእን እዩ፣ ከምቲ ዩኒቨርሲቲ እዩ። ከምቲ ዘለዉ ናይ ስሳታት ስጋብ ሕጂ ዝበፅሑ ዘለዉ፣ ንሕና እዞም ደረፍቲ እዚኦም ከዓ ክዓብዩ እንተኮይኖም ከዓ ክትክኡ እንተኮይኖም ከዓ ኢልና ንሓስብ እንተልና ናብቲ ደረጃ ዝለዓለ ጥርዚ ክበፅሑ ኣለዎም። ናይ ግዜ ኣይኮነን ደርፊ። ብግዜ ዝመፅእ ደርፊ ኣይኮነን። ናይ ሓዋሩ ደርፊ ክትሰርሕ ትኽእል ኣለካ። ሕጂ ንኣብነት እዚ ደርፍታት ዝስራሕ ዘሎን እዚ ሕጂ ናይ ቀደም ኢልካ እንድሕር ትሓስብ ኣለኻ፣ መብዛሕትኡ ሰብ ናብ ምንታይ እዩ ናብ ድሕሪት ዝምለስ? ናብዚ ሕጂ ዜማታት፣ ናይ ቀደም ዜማታት ዝምለስ። ዜማታት ተሳኢኑ እኳ ኣይኮነን፣ ወይ ግጥምታት ተሳኢኑ እኳ ኣይኮነን። እቲ ናይ ሓባር ቲሞር፣ ናይ ሓባር ስራሕ ግን ክስራሕ ይኽእል ኣሎ። ኣነ ንስኻ እንድሕር ግጥሚ ትሕግዘኒ ኣለኻ፣ ሓደ ግዜ እንድሕር ደኣ ዜማ ዝሕግዘኒ ኮይኑ፣ ኣነ ከዓ ሳልሳይ ኣካል ደራፋይ እንተኮይነ ሙዚቀኛ ጌርካስ ነዚኣስ ከመይ ጌርካ ሃብቲምካ ዓቢ ነገር ክሰርሓ ክትክእል ኣለካ። ሕጂ ደርፊስ ናይ ረብሓ ናይ ገንዘብ ክኸውን የብሉ። ተሰሪሑ ክስማዕን ከድምዕን ክኽእል ኣለዎ። ከምኡ ዝብል ኣረኣእያ ኣሎ። ሕጂ ከዓ እሱ ከዓ ከምኡ ክኸውን እንተኮይኑ ከዓ ርእየ ማለት እዩ። እዋ። እዚ ትምህርቲ ዝወስዶ ዘሎ፣ ይወስዶ ኣሎ። ድሕሪኡ ከዓ ከማኹም ደረስቲ ወይ ተዋሳእቲ ምስ ዘሎ ኣርቲስት ኣኪብካ ከዓ ሓደ ነገር ክፍጠር እዩ እንተኢልካ ከዓ ተሓጋጊዝካ ከዓ ሓደ ነገር ክዓቢ ይኽእል። ብጣዕሚ ጽቡቕ። እዚኦም ስነ ሓሳባት እሞ ኮፍ ኢልኩም ትበሃሉ ዶ? ማሲ እዚኦም ተረድኦ ዶ? ሕጂ እንታይ ኣሎ? ከምዚ ቀዲምካ ክትብሎ ዝጸናሕካ ሓደ ስነ ጥበባዊ ኮይኑ መሪሕ እዩ ኣብቲ ሕብረተሰብ። That's why ሽዑ ብዲስፕሊኑ ብገሊኡስ ስሩዕ ክኾን ኣለዎ ንብል። ሕጂ ንስኻ ከዓ ብቐረባ ኣብ ገዛኻ ከዓኒ ናብኡ ድእንፍት ስነ ጥበባዊ ተረኺቡ ኣሎ። ነዚኦም ስነ ሓሳባት ከምዚኦም ክኾኑ ከም ዘለዎም፣ ቲም ወርክ ዝበሃል ነገር ክእመነሉ ከም ዘለዎ፣ ክፀዓረሉ ከም ዘለዎስ ኣብኡ ተሕብሮም ዶ? ንበሃል ኢና። ኣዲኡ እኳ ደራፊት እያ። እዋ። ኣዲኡ ደራፊት እኳ እያ። ኣነ ደራፋይ እየ። እቶም ዝብለካ ዘለኹ እኮ፣ ሕጂ መብዛሕትኦም እቶም ደቀይ ግን ናብ ኩዕሶ እዮም ዘንቢሎም። ሕጂ ከዓ ሓደ ከዓ ዘይፈልጦ ከዓ ናብ ባስኬት መፂኡ ኣሎ ሕጂ። ሕጂ ሲ እቲ ማለት ሲ ኣብ ትፈልጦ ኢኻ እቲ ናይቲ ሰብ ድሌት። ዝፈጥሮ ድሌታት ሲ ኣይትፈልጦን ኢኻ። ሕጂ እዚ ዘይሓሰብክዎ ይመፅእ እዩ። እቲኦም ከዓ ሕጂ እታ ኣዲኡ ደራፊ እንዳ እተን ኣዋልድ ናይ ኣዲኤን እንዳ ወሲዳ ነይራ እኳ ሰሚራ እኳ ኣብለካ ኣሎ። ግን ካልእ ኣንፈት ናታ ከዓ ሒዛ ከይዳ ማለት እዩ። ኣብኡ ኣይሰለጣን ማለት እዩ። እወ፣ እወ። ሕጂ ካልእ ሰሊጥዋ ማለት እዩ። ሕጂ ብኸምኡ እየ ዝመፅእ እምበር ንበሃል እቲ ኣካይዳ እንታይ ክኸውን ኣሎ፣ ደርፊ ኣወፃፅኣ እንታይ ክኸውን ኣሎ፣ እቲ ኣነ ክገብሮ ዝኽእል ሲ ይነግሮ። ሰንቃተን ዝበሃላ ከዓ ዝያዳ ከዓ እንተ ደኣ በተን ትምህርቲ ከዓ እንድሕር ወሲኽለን ከዓ እዩ። ባህርያዊ ዘይኮነስ ብትምህርቲ እንድሕር ወሲኽለን ከዓ ዝያዳ ነቲ ኣነ ዝህቦ ወይ ካልኦት ዝህቦ ተወሳኺ ሓበሬታ ይዓቢ ማለት እዩ። ብጣዕሚ ጽቡቕ። ሕራይ እምበኣር፣ ከምቲ ቀዲመ ኣብ መእተዊ ዝበልክዎ፣ ብምኽንያት እዚ ክቡር በዓል ቅዱስ ዮሃንስ ኢና ኣብዚ ተኣኪብና ንዕልል ዘለና። በዚ ኣጋጣሚ እዚ ኣብ መላእ ዓለም ኮይኑ ነዚ መደብና ዝከታተል ዘሎ ተዓዛቢ ናይ ዮሃና መልእኽቲ ናይ ምስጋና ዕድል ክበካ። መጀመርታ ንክቡር ህዝቢ ኤርትራ ኣብ ደገን ኣብ ውሽጥን ዘሎ፣ ካልኣይ ሓይልታት ሰራዊትና፣ ምክልኻል። ሓይልታት ምክልኻልና ምስጋና የብጽሓዮ። ልዑል ኣምላኽ ከኣ እዚ ሂብና ዘሎ ጸጋታትን ክራማትን ጠልታትን ብጽቡቕ ክራማት ሓሊፍና ኣብ ጽቡቕ እኻልና ኣትዩ ባዕሉ ይግበረና። ኣሜን። ሰላምን እታ ሃገር ከኣ የስፍነልና። ይፍጠረልና። ኣሜን። ንዓኹም ከኣ ነዞም ኣብዚ ዘለኹም ማለት እዩ። ከምዚኢታት ምስ ዓለም ምልላይ ከኣ፣ ምልላይኩም፣ ምስ ህዝብና ምልላይ ከኣ፣ ከምኡ ከኣ ኣይንገዳደፍ ማለት እዩ። ተባሃሊ። እቲ ከምዚ ትብልዎ ዘሎ ከኣ፣ ዝሕገዝ ዘሎ ከኣ፣ ከምዚ ጽቡቕ ነገር ምግባር ከኣ፣ ንጽቡቕ ነገር ከኣ ኩሉ ግዜ ከምዚ ንግደይ ካልኦት ከኣ ዝያዳ ዝዓብዩ ንኣሽቱ በሎም ገለ መለ ብዝያዳ እቲ ማሕበርሲ ክዓቢ ቢዝነስ ገለ መለ ዘይኮነሲ ክዓቢ። ገንዘብ ወላ ሓንቲ ኣይኮነን። ጽቡቕ ተሰሪሕካ፣ ጽቡቕ ተጌርካ ኩሉ ስለ ዝዓቢ፣ ንዝኾነ ስነ ጥበባዊ ይኹን፣ ተዋሳኣይ ይኹን፣ ዜማ ዝህብ ይኹን፣ ገጣማይ ይኹን፣ ዝደርፍ ይኹን፣ ንኹሉ ሰብ። ኮታ ኩሉ። እዚ ሞያ እዚ ዓቢ ነገር እዩ። ሕጂ ከኣ ንከምዚ ከኣ ብኸምኡ ዓይነት እንተረኣናዮ ከኣ ኩላህና ከኣ ብሓንሳእ ክንተሓጋገዝ ንኽእል ኢና፣ ክንበሃሃል ንኽእል ኢና። ሕጂ ግን ብጣዕሚ የቐንየለይ። ነቶም ካልኦት ከኣ ከምኦም ከኣ ዕድል ከኣ ምሃብ። ጽቡቕ ዕድል፣ ንዓኹም ከኣ ጽቡቕ ዕድል። ኣሜን። ሕራይ እምበኣር፣ ክቡራትን ፍትዋትን ተዓዘብትና፣ እዚ ክትዕዘብዎ ዝጸናሕኩም ኣብ ብሩኽ ቲቪ ዝዳሎ ዘሎ ብምኽንያት እዚ ክቡር በዓል፣ በዓል ቅዱስ ዮሃንስ እነካይዶ ዘለና ፕሮግራም ምውርራስ ጥበብ ወይ ምውርራስ ተመክሮ ኢልና ሰሚናዮ ዘለና ፕሮግራም እዩ። እዚ ክትዕዘብዎ ዝጸናሕኩም ምስ ዓቢ ፍቱው ሌጀንድ ዝኾነ ስነ ጥበባዊ ዓይኖም ኢና ጸኒሕና። ብኻልእ ትሕዝቶ ካልእ ስነ ጥበባዊ ሒዘ ክሳብ ዝመጽእ ሰሰናዩ። ለይቲ ኮነ ጸላም ፍጹም ዘይትድፈር፣ ናተጻዕነትኒ ልክዕ ከም መቓብር። ኣቤት ዘይትድፈር፣ ኣቤት ዘይትድፈር፣ ኣቤት ዘይትድፈር፣ ኣቤት። ክስራብ ሹል ሕብራ ሩማናየ፣ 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 ዕባይ ወለት ኣስመራ ከበርቦላ። ክስራብ ሹል ሕብራ ሩማናየ፣ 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 ዕባይ ወለት ኣስመራ ከበርሆባ። ክስራብ ሹል ለገኖበታ ደረመሓዝ ለክርንታ ስላም ጻህያት መስል ዓናትታ ወሓት ከተንጌሰት ትቅምቤታ። ሰኣልክዎም ሓወስናታ ሓብረን ሰኣንኮ መጋይሳ። ፋቲያም ለህሌኩም ለሰነት ወረቢ ልሰረኩም እናትሓልፈ። ኣይቦላ ወተሓሶባ ክሌት ገብእ ስራይ ሰባ ሰኣልኮ ገበይ ኣይረከብኮ ሓብረኒ ምን ሀላ ያመርኮ። የኸው ምርኤኩም ሰንፋላ ኣና ተሓረምኮ ምን ኣኽያራ። ዓታስ ኡሎሚ የምስል እማ ቅባል የትዓዘብኪ ወሮማና። ወሲነ ጸኒሐ ድሓር ድማ ፈርህ እኩብ ሓሳባተይ ኣብ ተግባር ዘይበጽሕ ውሽጠይ እናተዘርገ ክትጥምተኒ ኸላ ቁሊሕ ተይላትኒ ልበይ ሰልሃው ትብላ በቃ ቢላ ልበይ ሰልሃው ትብላ በቃ ቢላ ልበይ ሰልሃው ትብላ። ሰላም ንዓኹም ይኹን ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና። እዚ ኣብ ብሩኽ ቲቪ ትዕዘብዎ ዘለኹም ፕሮግራም ብምኽንያት ክቡር በዓልና ቅዱስ ዮሃንስ ዝካየድ ዘሎ ፕሮግራም እዩ። ሕጂ ድማ ከም መቐጸልታ እዚ ፕሮግራምና ሓደ ዓብን ፍትውን ዝኾነ ስነ ጥበባዊ እየ ሒዘ መፂአ ዘለኹ። ኣብዛ ፕሮግራም እዚኣ ምውርራስ ተመክሮ ዘርእስቱ ፕሮግራም ኢና ንዕና ዘለና። ኦሬን ሳልሕ ሒዘ መፂአ ዘለኹ። ኦራ ሓወይ እንኳዕ ደሓን መጻኻ። እንኳዕ ደሓን ጸናሕካኒ። ሰላም ዲኹ? ሰላም። ግርም። መጀመርያ ርሑስ በዓል ቅዱስ ዮሃንስ ገበልካ እምነ። ዕድመ ኣኽቢርካ ናብዚ ፕሮግራም ምምጻእካ ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ከመስግነካ እፈቱ። ኣነ ኸኣ ብምኽንያት እዚ ዓቢ በዓል፣ ታሪኻዊ በዓል ዝኾነ ቅዱስ ዮሃንስ ንምሉእ ህዝቢ ኤርትራ ኣብ ደገን ውሽጥን ዘሎ፣ ብፍላይ ከኣ ነቲ ጸሓይ ኮይኑኒ፣ ማይ ኮይኑኒ ጥራይ ዘይኮነስ፣ ክስንክል እየ፣ ክስዋእ እየ ከይበለ ኣብቲ ግንባራት ዘሎ ኣባል ሓይልታት ምክልኻል ኤርትራ ርሑስ በዓል ክኾነሉ እምነ። ቴንክ ዩ ዝዓርኪ። ከም መኽፈቲ እዚ ፕሮግራምና ከምዚ ቀዲመ ክገልጻ ጸናሕኩ፣ ምውርራስ ተመክሮ ዝብል ኢና ነጥቢ ልዒልና ዘለና። እቲ ጥበብ ምውርራስ ኣብ ውሑዳት ሰባት ኢኻ ትርኢ። ሕጂ ቁርተይ ምስ ቁጽሪ እንዳበዝሑ መጹ ኣለዉ። ኦሬን ሳልሕ ሓደ ስነ ጥበባዊ እዩ። ወዲ ብርሂም ከኣ ሓደ ስነ ጥበባዊ እዩ፣ ፋዘር። ከመይ ነይሩ እስኪ እቲ ምውርራስ? ንሱ ድዩ ጸልይዎ ነዚ ናትካ ጥበብ ወይስ ናይ ዓድኻ ባዕልኻ ደምጻኻዮ? በዚ ክንጅምር ዕላልና። ዋእ፣ እንድዒ እታ ናይ ዓድኻ ገለ ትብል፣ ከምዚ ኣብ በበይኑ ዓዲ ኣይኮናን ክልቴና፣ ኣነ ንሱን ግን። ቴንክ ዩ፣ ክብረት ሃበለይ። ክብረት ሃበለይ። ማለት እቲ እሱ ናይ ዓደይ ድብሎ ንዓይ ከኣ ናይ ዓደይ እዩ ማለት እየ። ሕጂ ጸሊዎ እንድሕር ኢልካ ብፐርሰንተጅ ገለ ክትዛረብ ኣይትኽእልን ትኸውን፣ ግን ካብ ንእሽተኻ ትሰምዖ፣ ትሪኦ፣ ዝገብሮ እሱ ሲ ጅግናኻ እዩ። ኣቦኻ ንኹሉ ሰብ ኣቦኡ ጅግኑ እዩ። ድኹም ይኹን፣ ሓያል ይኹን፣ ንፉዕ ይኹን፣ ሲሪየስ ይኹን፣ ተላጋጺ ይኹን፣ ገለስ ኣቦኡ ንኹሉ ጅግኑ እዩ። ከምኡ ኸኣ ንዓይ ኣቦይ ጅግና እዩ ማለት እዩ። ስለዚ እሱ ዝገብሮ ነገራት ይስሕበካ ጥራይ ዘይኮነ ክትኮኖ ትደሊ፣ ተድንቖ ማለት እዩ። ካልእ እንዳ ዓበኻ ክትከይድ ኣብ ዝጀመርካሉ ግዜ ከኣኒ ሰባት ብኡ ክሰሓቡ ብስርሑ ማለት እዩ። ወዲ ክስቶ እኳ እዩ ዝገር ክትበሃል ምስ ጀመርካ ኣብ ኤለመንታሪ ብገለ መለ እንዳበልካ ክትከይድ እንከለኻ ከኣ ጽልዋ እንዳ ዓበየ ይኸይድ። ሽዑ ኣብ ሞያ ኣርት ንዛረብ ስለ ዘለና ማለት እዩ። ዝኾነ ደርፊ እንድሕር ተወሊዑ ከም ዝኾነ ሰብ ኣይኮንካን ትሰምዖ እስኻ። ካብቶም መሳቱኻ ፍልይ ብዝበለ ኣንግል ትሰምዖ እስኻ ማለት እዩ። ክገብራ ክእል ዶ እዚኣ ክደግማ ክእል ዶ ዝሰሓበትካ ገለ ኢኻ ትርኢ። ምስማዕ ጥራይ ኣይኮነን ንዓኻ ማለት እዩ። ወዲ ሰራሕ ማዕጾ ከማኻ ኣይኮነን ዝሪኣ ነታ ማዕጾ። ንዕኡ ኣርት እያ ማለት እዩ። እዚኣስ እንታይ ገይሮም ሰሪሖማ ገለ ፍልይ ዝበለ ኣጠማምታ ህልዎ። ስለዚ ጽልዋ ጥራይ ዘይኮነስ ዳርጋ ብዓቢኡ ናቱ እዩ ክብል እኽእል እየ ኣነ። ብጣዕሚ ጽቡቕ። ሕራይ፣ ኣብቲ ንስነ ጥበብ ከምዚ ዝበልካዮ ክትኣትዎ ኢልካ ኣብ ዝሓሰብካዮ፣ ገለ ኸኣ from A to Z ሲ ዝከታተለካ እዩ ወላዲኻ ሳብ ዝኾነ። ከመይ ነይሩ? ሕጉስ ዶ? ሕጂ፣ ምስቲ ናይ ትምህርቲ ወላዲሲ እወ። ከምኡታት ኣሎ ሓሳባት። ከምኡ ስክፍታታት ነይርዎ ከም ዝመስለኒ ኣነ። ምኽንያቱ ኣብ ትምህርትኻ ደሓን እውን ስለ ዝነበርኩ ማለት እዩ። ኣብ መንጎ ክትሰናኸል ካልእ ህይወት ክህልወካ ገለ ይደልን እዩ። ብውሽጡ፣ I don't know፣ ማለት እሱ ዘፍቅሮ ሞያ ክሳብ ዝኾነ ክኾኖ ኣይደልን እዩ 100% ክብል ኣይክእልን እየ። ግን ንዓይ ከተባብዓኒ ወይ ሞቲቬት ክገብረኒ ይደሊ ነበረ። ካብ መጀመርያ ማለት እዩ። ብውሕዱ እቲ ናይ ትምህርቲ ደረጃ ድዩ ገለ ኣብቲ ዝድለ ለቨል በፅሕ እሞ ድሕሪኡ ክተርክበሉ ኢኻ ዝብል ስምዒት እዩ ነይርዎ። ዳርጋ ኮምፕሊትሊ በቃ፣ ማዘር እውን ናቱ ክስታይ ናይ ትምህርቲ ስታንድ ስለ ዝነበራ፣ ትምህርቲ ክቕፅል ኣለዎ፣ ከምዚ ክኸውን ኣለዎ ዝበሃል ስለ ዝነበረ፣ ኣይድግፎን ነይሩ። እዚታት እንዳዓበኹ ምስ ከድኩ፣ ብፍላይ ንደሓር ኣብ ሃይ ስኩል እንከለኹ ጉጅለ ባህሊ ናፅነት ትበሃል ኣትየ፣ ብዙሕ ክስታይ ኣይነበረን። ዝግደስ ክመስል ኣይደልን፣ ኣብ ቅድመይሲ ዘተባብዓኒ ገለ መለ ክኸውን ኣይደልዮን ነይሩ። ጉጅለ ባህሊ ናፅነት ነይረ። ብድሕሪኡ ዳርጋ ሓደ ክልተ ዓመት ምስኦም ምስ ፀናሕኩ ንሳዋ ከይደ። ኣብ ሳዋ፣ ሕጂ ኣብኣ እታ ሕማቕ ኒሕ ሒዛትኒ ማለት እዩ። ኣይነግሮን እየ ንዕኡ። ብኣርት ዘበለ ዝገብሮ ነገራት ኣይክነግሮን እየ ኢለ ሓሲበ። ሽዑ ዝፀሓፍክዎ ደርፍታት ዋላ ዜማ ግጥሚ ገለ መለ ኣብ ኣልቡመይ ኣሎ ዝበዝሐ። ባዕልኻ? ኣብታ ላንጋ ላንጋ ትብል ማለት እዩ። ብድሕሪኡ ንኸኣምን እሱ ኢለ ግን ካብአን ሓንቲ ክልተ ብካሴት ብድምፂ ጥራይ መሊኤ ሰዲደሉ። ኣብ ሳዋ ኮይነ ማለት እዩ። ድሓር ሰሚዕዎ ተገሪሙ መስለኒ። ከምኡ ከዓ ይፅበን ካብ ውላድካ ኩሉ ግዜ ንእሽተይ ንዓኻ። ስለዚ፣ ድሓር ምስ መፃኹ ብዕረፍቲ ግን እምቧ ብጣዕሚ ፅቡቕ እምበር ገለ መለ ኢልኒ። ግን ካብኣ ክትቅፅል ከዓ ኣይደልያን እዩ ገለ። እዚ ነይሩ እቲ ጀማምራ። ድሕሪኡ ምስ ሓለፈ ግን ኦፍ ኮርስ ዝሕበንን ዝኮርዕን ክኸውን ዓርከይ ኮይኑ ማለት እዩ። መሳርሕተይ ወረ ንዝበዝሑ ብፍላይ ኣብቲ መጀመርያ ኣብቲ ዓንኬል ናይቲ ማእኸል ከተማ ገለ ስለ ዘይፈልጡኒ ኮፍ ኢልና ክንዕልል ኮልና ምስኡ ብኣርቲ ዝሕግዘኒ እምበር ኣቦይ ይመስሎም ኣይነበረን ንዝበዝሑ። ከምኡ እዩ ነይሩ። ኣብቲ ስራሓትካ ማለት ሰይሲ፣ እቲ ፅቡቕ ነገሩ ኣብቲ ናይ ፋሚሊ ነገር ናትካ ክመፅእ ድሕር ኮይነስ ኣነ ንሒዝያ ድኸይድ ስነ ጥበባዊት ስራሕ ባዕለየ ከስተማቕራ ባዕለየ ክውስና ገለ። ንስኻ ግን ድቐረበ እዩ እቲ ወላዲኻ ድቐረበ ጥራይ ዘይኮነስ ሞያዊ እዩ። ኣብኡ ኸ እንታይ ዓይነት ርእይቶታት ነይርዎ? ብልክዕ ርእይቶ ይህብ ዶ? ኣብ ወላ ኢቭን ኣብቲ ናይ ድምፂ ነገራት ምቕላፅ በሎ ድዩ ገለ እቲ ሕብሪ ድምፂ እንታይ ክኸውን ኣለዎ ገለ ዓይነት? ኣብ ብዙሕ ነገራቱ፣ ሳልሕ ሕጂ ፍልይ ዝበለ ነገራት እንታይ ነይርዎ? ብዘይ ካብቲ ትግረ ናይ ትግርኛ እውን ደራፋይ እዩ፣ ዓረብ እውን ደርፍ እዩ፣ ቫራይቲስ ነይርዎ ማለት እዩ። ሕብርታት ኣለዎ። ሕጂ ናይ ምስትምቓር ዓቕሙ ከዓ ግርም እዩ ዝብለካ። ዝኾነ ደርፊ ሕጂ ደራፋይ ኮንካ ስምዕ ምስ ኣበልካያ፣ ሳክሰስፉል ክትከውን ድያ ኣይክትከውንን ገለ መምዘኒ ናትካ ህልወካ እዩ። ኣብ ከምኡ ፍልይ ዝበለ ክስታይ እዩ ነይርዎ ሳልሕ። ንባዕላ እዛ ላንጋ ላንጋ ንብላ እታ ደርፊ መጀመርያ ኦርዮን ዝገበረትን ደርፊ እንድሕር ኢልካያ እኮ ንዑ ዝተሰርሐ ስራሕ እዩ። እሱ እዩ ሽዑ እዚኣ እስከ ስራሕ እያ ገለ ይፈልጥ ከዓ ነይሩ ማለት እዩ፣ እቲ ፓወር ናቱ ማለት እዩ። ስለዚስ ቀሊል ዘይኮነ በርክቶ እዩ ኣብኡ ከዓ። ብጣዕሚ ፅቡቕ። ንስኻ ኸ ከም ኦርዮን ኣነ ከምዚ እንታይ ክብደት ዘለዎ ኮይኑ ይስምዐኒ ኣብቲ ሶሳይቲ ኣብቲ ሕብረተሰብ ናይቲ ኣርቲስት ዝበሃል ክትመፅእ ከለኻ ወዲ መን ኢኻ ፈልጠካ እዩ ትስብ። ሕጂ ሓንቲ ክብድ በለት ሽምሲ ተፃዒንካ ኢኻ ትመፅእ ዘለኻ። እዚኦም ከ መሰናኽላት ኣለዎም ዶ? እወ፣ ትፅቢት ሰባት ዓቢ ማለት እዩ። ብኡ መጠን ትፅቢት ሰባት ይዓቢ እዩ። ዘቕልሎ ነገር ከዓ እንታይ እዩ መሲልካ? መጀመርያ ክትመፅእ እንከለኻ ሰብ ለውጢ ይደሊ። ኣብ እዝኑ ኣብ ዓይኑ ገለ ለውጢ ይደሊ ሰብ። ካብቲ ልሙድ ዝፀንሐ ፍልይ ትብሎ ኢኻ። ድምፅኻ ፍልይ ይብል። መጀመርያ ኢኻ ትመፅእ ዘለኻያ። መልክዕኻ ፍልይ ይብል። ሓድሽ መልክዕ እዩ። ገለ ንኽቕበለካ ከዓ ክፉት እዩ። ካብኡ ናብኡ ሕጂ ማዕረ እቲ ዝፅበየካ፣ ብዙሕ ነገር ክህልዎ ይኽእል እዩ ከዓ ኢሉ ከዓ ይሓስብ እዩ። ስለዚ ክፉት እዩ። ንኽቕበለካ እውን ክፉት እዩ። ብኡ መጠን ማለት እዩ። ሕጂ ክልቲአን እየን። በቲኣ ክብደት ኣላታ፣ ትፅቢት ኣላታ፣ ግን ዕፁው ከዓ ኣይኮነን ንዓኻ። ትኽስቶ ተኾይኑስ ደራፋይ እዩ ኢሉ እዩ ዝሓስብ። ስለዚ ክፉት ከዓ እዩ ማለት እዩ ብኡ መጠን። እዋ፣ እንታይ ኢለ ዝሓስብ ኮይነ መሰለካ፣ ተቐዳዲምካ ቅድሚ እቲ ስነ ጥበባዊ ስራሓትካ ናብቲ ኦዲየንስ ምቕራብሲ መጀመርያ እታ መዐየሪት እየ ደቐምጠልካ ኮይኑ ስለ ዝተስምዐኒ እቲ ክብደቱ ኢለ ድሓስብ። እሱ ኣሎ። ኣሎ፣ እሱ ኣሎ። እሳ ዝበልናያ ኢና። በቲ መጠን ሞያ ናይ ኣቦኻ ምዃኑ ክንድኡ ዝፅበየካ ነገራት ኣለዉ። ክንድኡ ዋላ ኣይትኹንሲ ካባኻ ዝፅበዮ ብዙሕ ነገራት ይህሉ እዩ። ግን ንስኻ ከዓ እሱ እውን ኣድቫንቴጅ እዩ ማለት ሲ ከምዚ ዝበልኩኻ እዩ። እንዳዓበኻ እንከለኻ ኣብ ፕራክቲስ ነርካ ሙሉእ ዕድሜኻ ማለት እዩ። ኣቦኻ እንድሕር ኣብ ገለ ስቴጅ ምስ በፅሐ ኮይኑ ደራፋይ ኮይኑ፣ ንስኻ ግን ክትውለድ ከለኻ ኢኻ ደራፋይ ትኸውን። ምኽንያቱ ወዲ ደራፋይ ኢኻ። ሕጂ እሱ ከዓ ኣድቫንቴጅ እዩ። ስለዚ ብዙሕ ግዜ ኣበሃህላ ኣሎ ብዓድና ከምዚ ኣርቲስት ዘይኮነ እቲ ውላድ ኣርቲስት እዩ ዝሓየለ ይብሉ እዮም ብልምዲ። እንታይ እዩ እዚኣ ንክብሉ ከለዉ ሕጂ እንታይ ኮይና ትስምዓና ኣነ፣ ዝበዝሐ ኣርቲስት ኣብ ዓድና ብፍላይ ብገድሊ ዝመፀ ክትሪኦም ከለኻ፣ ዋላ ናይ ውሽጡ ስምዒት እንከለዎ ግን ናብቲ ካልእ ሞያታት እንዳድሃበ እዩ ዝመፅእ። ፀቕጢ ኣሎ ገለ መለ። ኣት ዋን ፖይንት ኣብ ሓደ ስቴጅ ምስ በፅሐ እዩ ኣርቲስት ዝኸውን። ውላድ ኣርቲስት እንድሕር ኮንካ ግን ካብ ብንእሽተኻ ኣርቲስት ኢኻ፣ ፈቲኻ ኣይኮንካን። ኣብ ገዛኻ ሙዚቃ ይስማዕ 10 ግዜ፣ ክሰርሕ ትሪኦ፣ ብዙሕ ነገራት ኣድቫንቴጅ ኣለካ። ስለዚ ፌል ኣይትገብሮን ኢኻ ማለት እዩ። ደሓን እዩ። ወዲ ብሪም ገለ መሳርሒ ሙዚቃ ትፃወት ነይሩ ድዩ? ክራር ትፃወት ነይሩ። ሓሊፋ ድያ ናባኻ? ክራር ብዙሕ ኣይኮንኩን ክሕዝ፣ ኣብ ኪቦርድ ግን ማለት ንዓይ ዝኸውን ክፃወት ይኽእል። ኦኬ፣ ፅቡቕ። ሕጂ ከም ንፈልጦ ወዲ ብርሂም የለን ብሂወት። ኣብቲ ንምቕፃሉ ንሱ ብዓብዩ ኣለኻ ኦሬኖ፣ እቲ ናይ ወለዶ ንምቕፃል ሕቶ የብሉን። ኣብቲ ናይ ስነ ጥበባዊ ስራሓቱ ኸ እንታይ ገለ ክትወስዶ ሓሲብካ ዘለኻ ነገራት እንታይ ይህሉ ኸውን? ኣብ ናቱ ስራሓት እዋ፣ ሪሚክስ ኣብ ሕጂ ምግባር። ዋላ ብዋንነት እንተርኢናዮ እቲ ብውልቁ ዝሰርሖ ዋንነቱ ናተይ እዩ ማለት እዩ። ማለት እዩ። ስለዚ በቲ ብቑዕ መገዲ ክሕደስ ኣለዎ ኢለ ይሓስብ እየ። ሓደ ክልተ እኳ ኣነ እውን ፈቲነዮ ኣለኹ። ካልእ ከዓ ዋላ በቲ ምስቲ ቋንቋ ዝተኣሳሰር፣ ምስ ትግረ ዝተኣሳሰር እውን ዝሓሸ ንፉዕ ክደግም ይኽእል እዩ ዝበሃል ሰብ እንድሕር ረኺበ ኣነ ኦፐን እየ ማለት እዩ። ስራሕ ክቕፅል እምበር ጠጠው ክብል ኣይኮነን ዘለዎ ኢለ እየ ዝሓስብ። ስለዚ ብጣዕሚ ፅቡቕ እዩ። እቲ ዕድለኛታት ንዓኹም ዝገብረኩም ኣቦታትኩም ደርፊ ገዲፎምልኩም ይኸዱ። ኣንታ ንዓይ እኮ ናይ ማሕበር ቴንዲኖ ጥራይ እኮ ኣይገዲፍለይ ከይዱ ሰብኣይ። ኣይከደን እንዲ ክሳብ ሕጂ ሰኒ ተቐሚጡ። ደይሰዓብካዮ ሞያ ግን ኣለዎ እሱ። እወ እንደበል ኣብ ዓለም ሙሉእ እኳ ኢና ከምዚ ኢና ንዛረብ ዘለና። ኣሕሊፍካ ባይታ ሃበኒ። ኖ ኖ፣ ኣነ ብዙሕ ዝገደፈልካ ነገር ስለ ዝፈልጥ እንድየ እሞ ከተሓስበካ ድዩ ደሎ። ኣራይ ፅቡቕ። ኣብ እቲ ብሓፈሻ ሕጂ ኣብቲ ናይ ስነ ጥበብ ዓውዲ ክልቴኻ ክትህሉ ከለኻ፣ እቲ ዝዓበየ ሕልምኻስ እሱ ጥራይ ወዲ ብርሂም ድዩ ነይሩ ንስኻ ክትመፅእ ከለኻ ወይስ ኪንኡ እውን ትሓስብ ነርካ ኢኻ? እተን መዐቀኒ ሕጂ በየን ኢኻ ትወስደን ዘለኻ ይርዳእንን እየን፣ ግን ኣነ ከም ሞዴል ናተይ ዝሪኦ የማነ ገብረ ሚካኤል እዩ። ባርያ እዩ። ባርያ። ፍጥር ክብል ከለኹ ካብ ብንእሽተይ ዋላ እሶም ዝነግሩኒ ዕላላት ክሪኦ ከለኹ ወዲ 2 ዓመት ኣቢለ ገለሲ ናይ ባርያ ካሴት ተደይ ተወሊዑ ኣነ ኣይድቅስን ነይረ። ሕጂ እሱ እዩ ንዓይ ናይ ዋላ ኣብ ሰራውር ደመይ ዘለዎ ስቲል፣ ገለ ፍልይ ዝበለ ስምዒታት ከም ዝስምዓኒ ዝገብር ኣርቲስት ንዓይ እሱ እዩ፣ የማነ ገብረ ሚካኤል እዩ። ስለዚ ኦፍ ኮርስ ከምዚ ዝብለካ ኣቦይ ጅግና እዩ፣ ሞይኡ ክኾኖ ደልየ ገለ መለ፣ ግን እንዳዓበኻ ምስ ከድካ ሽዑ ሪያላይዝ እንዳገበርካ ከዓ ትኸይድ። ንመን ትመስል እስኻ፣ ውሽጥኻ መን ዝያዳ ይስሕቦ፣ ብዘይካ እቲ ስምዒታት ጥራይ ማለት እዩ። ሽዑ ክስታይ ክትገብሮ ምኽንያታት ክተቐምጠሉ ትኽእል ማለት እዩ። ሕጂ ከም ሞዴል እንድሕር ሪኢኻ ኣነ ንወዲ ብርሂም ክኾኖ ሓሲበ ኣይፈልጥን እየ። ኣነ ባርያ ክኸውን ይደሊ ነይረ። ቁኑዕ ድዩ ጌጋ ኣይኮነን ሕጂ። ኣይኮነን፣ ያ። ኣነ ኦሬን ይኸውን ዘለኒ ዋላ ሕጂ። ፋይናል። ሞዴለይ ንዓይ ግን ባርያ እዩ ማለት እዩ። ብጣዕሚ ፅቡቕ። እሞ ኦሮ ሓወይ፣ መደብና ናብ ምዝዛም እንተዝተዋህበትና ግዜ እንዳምእኻላ እያ። ከምቲ ቀዲምና መእተዊ ዝገበርናዮ ብምኽንያት እቲ ክቡር በዓል ቅዱስ ዮሃንስ ኢና ነካይዶ ዘለና እዚ ፕሮግራም። በዚ ኣጋጣሚ ንመላእ ዓለም ኮይኑ ዝከታተለና ዘሎ ተዓዛቢና ናይ ምስጋና ወይ ናይ ዮሃና ዕድል ክበካ። እዋ፣ መቸም ከምዚ በዓላት ክመፅእ እንከሎ ዝያዳ ንተሓቋቆፍ፣ ዝያዳ ንደጋገፍ ዓይነት ህዝቢ ኢና። ስለዚ መልእኽቲ እውን ዘድልዮ ነገር ኣይኮነን። ግን ሕጂ ተንጋድ ኣብ ዘተኣማምን ነገራት ዘለና፣ ተስፋ ኣብ ዘለዎ ነገራት ዘለና ኢና ንመስል እሞ፣ እቲ ክንገብሮ ዘለና እንተጌርና ነዛ ኤርትራና ሓደ ዓቢ ነገር ክንገብር ንኽእል ኢና። በብሞያና፣ ኣነ ብሞያይ፣ ብሞያኻ፣ ኩሉ ሰብ ብሞዩ። ብሞዩ። ስለዚ ብሕጉስ ናይ ቅዱስ ዮሃንስ መዓልቲ ይኹነልና ንኩልና፣ ኣሜን። ንምስልምና ንክርስትና ኣሜን። ብሓንሳብ ስለ ነብዕሎ ማለት እዩ ኩሉ። ብዓብዩ ከዓ ከምቲ ዝበልኩኻ ከዓ ነቶም ኣብቲ በረኻ ዘለዉ፣ ድሕሪት ንገዝኦም ዘይጠመቱ፣ ንደቆም ዘይጠመቱ፣ ኩሉ ነገራቶም ገዲፎም ግንባሮም ኣብ ቅድሚ ግንባር ገቲሮም፣ ሕፍርትን ክብርትን እነፍቅራ ኤርትራ ክውንቲ ዝገበሩ ሰማእታትናን እቶም ብሂወት ዘለዉ ከዓ ይሓልወልና፣ ኩልና ክንከብር ማለት እዩ። ርሑስ ቅዱስ ዮሃንስ ከዓ ንኩልና ማለት እዩ። ቴንክ ዩ። ኣሜን። ሕራይ እምበኣር ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዝጸናሕኩም ኣብ ብሩኽ ቲቪ ዝካየድ ዘሎ ፕሮግራም ምስ ዓቢ ፍቱው ዝኾነ ስነ ጥበባዊ ኦርዮን ሳልሕ ከነካይዶ ዝጸናሕና ሓጺር ዕላል እዚ ይመስል ነይሩ። ብኻልእ ኣብ ካልእ ፕሮግራም የራኽበና። ሰሰናዩ። ንላዕሊ።